መርሓባ የሕዋተይ፣ ሎሚ ኸኣ ነቲ ናይ ሹፋ ክንቅጽሎ ኢና። ካብ ባንክ ገንዘብ ክትልቃሕ እንድሕር ደሊኻ እንታይ እንታይ ከም ዝግድሶም ወይ እንታይ እንታይ ከም ዝግደስሉ ብዙሓት ሓቲቶምን ብውሽጢ ድዩ ብኮመንት መገዲ ገይሮም፣ እዚኦም ባንክ ስኒ ኣብዮምኒ፣ ገንዘብ ክልቃሕ ደልየስ ኣብዮምኒ። ሕጂ ከምኡ እንድሕር ጽሒፍኩምለይ ኣነ ብጠቕላላ እንታይ እሞ ክምልሰልኩም ከቢድ እዩ፣ ግን ደሓን እንቋዕ ሓተትኩምኒ፣ ኣነ ከዓኒ ብጠቕላላ ክርድኣኩም ክፍትን እየ ማለት እዩ። በብዓይነቱ ፋክተርስ፣ በብዓይነቱ ነጥቢ እዮም ዝሪኡ። ዝኾነ ባንክ ነናቶም ኣካይዳ ኣለዎም፣ ነናቶም ሕጊ ኣለዎም። ግን ብጠቕላላ ክንብሎ ንኽእል፣ ኣነ ኣብዚ ክገልጸልኩም እየ። ቀዳማይ ነገር ኢንተርናል ክሬዲት ፖሊሲ ዝበሃል ኣሎ። ናቶም እቲ ሕጊ ናይቲ ገዛ ነናታ ባንክ ናታ ክሬዲት ፖሊሲ ኣለዋ። ንመን እያ፣ መኣስ እያ፣ ክንደይ ክትህብ ብናቶም ስታቲስቲክ እዮም ዝኸዱ። ብጠቕላላ ክንብሎ ንኽእል ኢና። ኤክስተርናል ፋክተር ኣሎ፣ እሱ ኣብ ካልእ ቪድዮ ክነግረኩም እየ። ግሎባል ፋክተር ኣሎ፣ ብጠቕላላ ናይ ዓለም ድዩ ወይ ናይቲ ሕጊ ናይ ጀርመን ድዩ ዝጥርንፍ ነጥብታት ከ ኣሎ። ከም ራብዐይቲ ከዓኒ ኢንዲቪድዋል ፋክተር። ኢንዲቪድዋል ፋክተር ማለት ከዓኒ ያ ውልቃዊ፣ ናትካ ውልቃዊ እዮም ዝርእዩ። ሕጂ እቲ ናይ ውልቃዊ ክገብር እየ እሞ ቅድም እቲ ቪድዮ ከይነውሐ። ሕጂ እንታይ ኢና ክንርኢ ዘለና? ብጠቕላላ ኩሉ ግዜ ስታቲስቲክስ እዮም ዝርእዩ። ስታቲስቲክስ ማለት ከዓኒ እቲ ፕሮባቢሊቲ፣ እቲ ክትመልሰሎም ዕድል ስኒ ክሳብ ክንደይ ኢሎም ካልኩሌት ይገብርዎ ማለት እዩ። ብቐሊሉ ከረድኣኩም፣ ሕጂ ንኣብነት እስኻ ኣብ ህይወትካ ን10 ሰብ ርግጸኛ እየ ክሳብ ሕጂ ብውሕዱ ገንዘብ ኣለቂሕካ ኣለኻ። ይውሓድ ይብዛሕ ኣለቂሕካ ኣለኻ። ሕጂ እቲ ስታቲስቲክስ ከመይ ኢኻ ትገብሮ? ካብዚኦም 10 ሰባት ስኒ ክንደዮም ብምሉኡ ኣብቲ ሰዓቶም መሊሶምልካ? ሓደ። ክንደዮም ከኣ ኣጉዲሎም መሊሶምልካ? ክንደዮም ከኣኒ ኩሉ መሊሶምልካ ኣብ ዘይሰዓቶም መሊሶምልካ፣ ግን ካብቲ ዝበልዎ ግዜ ዝያዳ ዝደንጎዩ ወይ ድማ ብኡ ገይሮም ዝጠለሙኻ? ኩሉ ኣባና ኣሎ፣ ክሳራ ኣለና፣ ፍሉጥ እዩ እዚ። ሕጂ ስታቲስቲክስ ክትገብር ትኽእል ኢኻ። ስታቲስቲክስ ማለት ከኣኒ ኩሉ ነዚኦም 10 ፈቒድካ ክልተ ብምሉኡ መሊሶምለይ ወይ ኣርባዕተ ኢልካ ስታቲስቲክስ ክትገብር ትኽእል ኢኻ። ብሓጺሩ መታን ትፈልጥዎ እንታይ ማለት እዩ ከም ዝኾነ ስታቲስቲክስ፣ ካልኩሌት ይገብርዎ ማለት እዩ። ካብ ሚእታዊ ስኒ 100 10 ማለት እዩ ምሽ? ከምኡ ገይሮም ካልኩሌት ይገብርዎ ማለት እዩ። ሓሙሽተ እንድሕር መሊሶምልካ 50 ካብ 100 ብሰዓቶም ኩሉ መሊሶምልካ። ሓሙሽተ እንድሕር ጠሊሞም ከዓ 50 ካብ 100 ጠሊሞምካ። ብኸምኡ ገይሮም ስታቲስቲክስ ይሰርሑ ማለት እዩ። ብቐሊሉ ብድብድቡ ማለት እዩ። እዚ ሕጂ ብኸምኡ እዮም ዝሰርሑ። ብጠቕላላ እቲ ኤን ፋክተርስ ዝበልኩኹም ኩላተን ብስታቲስቲክስ እየን ዝኸዳ፣ ፕሮባቢሊቲ ካልኩሌሽን ማለት እዩ። ሕጂ እንታይ እዩ ብጠቕላላ ክንብሎ ንኽእል ከዓኒ፣ እዚኦም ባንክ ከምዚ ምስላ ዓይነት ኣሎ። እንድሕር ጸሓይ ትወቅዕ ኣላ ደስ እንዳበሎም እዮም ጽላል ዝህቡኻ። ማይ ክወቅዕ ክጅምር ከሎ ግን ጽላሎም ቀልጢፎም እዮም ክመልሱ ዝደልዩ። እዚ ኸኣ እንታይ ማለት እዩ? በቃ ኣብቲ ዘየድልየካ ገንዘብ ክህቡኻ ይደልዩ። ኣብ ዘድልየካ ግን ገንዘቦም ይደልይዎ እዮም። ኣብ ዘድልየካ ወይ ኣብ ጸገም እንድሕር ኣለኻ ማራ ጸጊምካ ኣሎ ከዓኒ ስራሕ ስለ ዘይብልካ ገለ መለ እንድሕር ኮይኑ ገንዘብ ክህቡኻ ኣይደልዩን እዮም ማለት እዩ። ኣብቲ ዘድልየካ ኣይደልዩን እዮም። እንድሕር ሕጂ ንኣብነት ብዙሕ ገንዘብ ሪኦምልካ ኣብ ባንክ ከማን 10 ግዜ እዮም ደብዳቤ ዝጽሕፉልካ። እዚኣ ዶ ትደሊ፣ ክረዲት ዶ ክንህበካ፣ ክንደይ ትደሊ ገለ ኢሎም 10 ግዜ ሬክላም ዓይነት ይሰዱልካ ወይ ይድውሉልካ ከማን ይድውሉልካ፣ የናውጹኻ እዮም። ስለዚ ስኒ ነቲ ባዕሎም መሪጾም እዮም ሰብ ዝደልዩ ብሓጺሩ፣ ንዘለዎ ከኣ እዮም ዝደልዩ ብሓጺሩ። ብጠቕላላ ክንብሎ ንኽእል ኢና እዚ። ከምኡ እሱ ይኮነን እቲ ስርሖም፣ ግን ያ እሳቶም ገንዘቦም ስለ ክጠፍእ ዘይደሊ እቲ መሪጾም እዮም ሰብ ክህቡ ዝደልዩ። መቸም ከምቲ ዝበልኩኹም ከኣ ምስጢር ናይ ባንክ ኢለ ኣብቲ ሓንቲ ገሊጸልኩም ነይረ። ብጠቕላላ ክንብሎ ንኽእል ከኣ እንታይ እዩ ኣብ ውሽጢ ኢንተርናል ዝብሎ ኣ ክላየንት። ንሕና ከኣ መብዛሕትና ኣ ክላየንት ኢና ንዕኦም፣ ፈቲና ዲና ጸሊእና ከምኡ ኢና። መቸም ኣ ክላየንት ማለት ከኣ እንታይ እዩ? ከም ክስታይ ዓይነት እዮም፣ ሲክረት ክስታይ ቋንቋ ማለት እዩ። ኣብ ደገ ኣይትጥቀመሉን ኢኻ፣ ግን ኢንተርናል ኣብቲ ገዛ ጥራይ ኢኻ ትጥቀመሉ። ወጻእተኛ፣ ኣውስሌንዳ፣ ኣርባይትስሎስ ስራሕ ዘይብሉ፣ ኣሶሲያል ወጻኢ ካብቲ ያ ዝዓበየ ሕብረተሰብ ማለት ስኒ ኣሶሲያል ኣይኮናን ኩላትና፣ ግን ንኸምኦም ሰባት ክህቡ ኣይክእሉን እዮም፣ ኣይደልዩን እዮም ከኣ። ኣረጊት ዓቢ ሰብ ማለት ስኒ ኣብ ጥሮታ እንድሕር ኣሎ ወይ ናብ ጥሮታ ገጹ እንድሕር ይኸይድ ኣሎ፣ ጎደሎ ገንዘብ ክህልዎ እዩ፣ ሙሉእ መሃያ ኣይህልዎን እዩ። እሱኢታት ኩሉ ካልኩሌት ይገብርዎ። ስድራ ቤት እንድሕር ኣለካ ከዓ በይንኻ ገንዘብ ትእቱ እንድሕር ኮንካ alleinverdiener ይበሃል። ብኸምኡ A-client ኢና። ካብዚአን ኩለን ዝብለን ዘለኹ ክንደየን ናትካ A ዝበዝሓ ብኸምኡ ከማን ክትፈልጦ ክትግምቶ ትኽእል ኢኻ። ስለዚ ድማ ንምንታይ ኢኻ እቲ ገንዘብ ትደልዮ? ንምንታይ ኢኻ እቲ ገንዘብ ትደልዮ? ገዛ ክትገዝእ እንድሕር ደሊኻ ካልእ ሕቶ እዩ። ብርከት ገዛ ትሕጃ እዩ፣ ንዕኦም ከም ትሕጃ እዩ። እንድሕር ክስታይ ደሊኻ ግን ናብ ኣዲስ ኣበባ ክትዛወረሉ ወይ ንዝኾነ ነገር ሓላፊ ነገር ወይ መርዓ ክትምርዓው ኢልካ ገንዘብ እንድሕር ሓቲትካዮም ግን ወላ ሓደ ማለት ስኒ ኣብቲኣ መርዓ ኢኻ ተጥፍኣ፣ ኣብቲኣ ዕረፍቲ ናትካ ኢኻ ተጥፍኣ ንመገሻ እንድሕር ሓሲብካዮ። ስለዚ ትሕጃ ዝበሃል የብሎምን። ንዓኻ ኣሚኖም እዮም ዝህቡኻ። ንኸምኡ ክህቡኻ ከለዉ ከዓ እንድሕር ንባዕልኻ ብዙሕ ገንዘብ ዘይብልካ እቲ ናትካ ኢንትረስት ሬት እዚ እንታይ ዝበሃል ወለድ ዝበሃል መሰኒ ዝያዳ ኢኻ ትኸፍል ማለት እዩ። ሰብ ዝያዳ ወለድ እዮም ዝሓቱኻ ብሓፂሩ መብዛሕትኡ ግዜ። እሱ ከዓ ከመይ ካልኩሌት ትገብሮ ገለ ካልእ መዓልቲ እምበር እዚ ሕጂ ከይነውሓና። ሕጂ እቲ ናትካ ሹፋ ከዓ ወሳኒ እዩ። ብኸምኡ እየ እቲኣ ሹፋ ናትኩም ፈትሽዋ ኢለኩም ማለት ንክትፈልጦ ከማን ብጠቕላላ ፅቡቅ እዩ። ፐርከ ንገዛ ክትደሊ ከለካ ገዛ ክራይ ከማን ይሓቱኻ እዮም ሎሚ። መብዛሕትኡ ግዜ ፐርከሳቶም ከማን እዚ ገዛ ክራይ ዘይከፍል ሰብ ኣይደልን እዮም። ከም ክስታይ ማለት እዩ። እሱ ከማን ከም ክሬዲት ማለት እዩ። እቲ ገዛ ምሳኻ ኣሎ፣ ገንዘቦም ግን ይደልዮም ንሳቶም ከማን። ስለዚ ሹፋ ይሓቱኻ እዮም ገዛ ክትደሊ ከለካ መብዛሕትኡ ግዜ። ኣብዚ እዋን እዚ ከማን ቀደም ከምኡ ይነበረን። ሕጂ ክንደይ ከዓኒ ደሞዝ ኣለካ፣ ክንደይ ደሞዝ ኣለካ ብኸምኡ ከዓ ይግምትዎም ማለት እየ። ስኒ ክንደይ ኢኻ ትሓቶም ዘለኻ? 2000 ጥራይ ዲኻ ትሓቶም ዘለኻ ወይ 10,000 ኢኻ ትሓቶም ዘለኻ? ዓቢ ፍልልይ ኣለዎ። ስለዚ ስኒ እሱኢታት ኩሉ ካልኩሌት እዮም ዝገብሮ። እዚ ከዓኒ ጃስት ካልኩሌሽን ኣለዎ ብስታቲስቲክስ በቲ ናቶም ተመክሮ ክሳብ ሕጂ ምስ ከምኦም ሰባት ንዓኻ ዝኣመሰሉ ሰባት ብዘይ ምኽንያት ኣይኮኑ ከዓ A-client ኢሎምና። ስለምንታይ ወፃእተኛ እንድሕር ኮንካ ናብ ዓድኻ ቀልጢፍካ ክትሃድም ትኽእል ኢኻ። ኣብዚ ኣሽሓት ካብ ባንክ ወሲድካ ከምኡ ዝገብሩ ከዓ ኣለዉ። ዘይተፈፀመ ኣይኮነን ማለት ብምኽንያት እዮም ከምኡ ዝገብርዎ። ድማ ስራሕ እንድሕር ኣለካ ከዓ እንታይ እዩ ኮንትራት ኣለካ ድዩ ፌስት ኣርባይት ፐርማነንት ስራሕ ድዩ ወይ ድማ ንግዚኡ ጥራይ ዘለካ እቲ ስራሕ ሳይትኣርባይትስፊርማ ንግዚኡ። ፓስፖርት እንድሕር ኣለካ ከዓ እንታይ ዓይነት ፓስፖርት ኣለካ? ኣብዚ ውልቃዊ ማለት ተቐማጣይ ዲኻ ንኩሉ ግዜ ወይ ድማ ንግዚኡ ጥራይ ናይ ግዚኡ ፓስፖርት እዩ ዘለካ? ዘይፍሉጥ ናትካ ክስታይ ስታቱስ ናትካ ዘይተፈለጠ። ሕጂ ብጠቕላላ እዚኢታት ኩሉ እዮም ዝርእይዎ። ሽዑኡ እሳቶም ከዓ ይውስኑ ክህቡኻ ይደልዩ ድዮም? እንተ ሂቦምኻ ከዓ ክንደዮም ክህቡኻ? እንድሕር እዚስ ኣይንኣምኖን ኢና መን ይፈልጥ። ብርከ እዚ ሕጂ ንኣብነት ደቂ ዓድና ብዙሓት ናብ ካልእ ዓዲ ምኻዶም ከማን እሳቶም ኩሉ እዮም ዝፈልጥዎ። ማለት ኩሉ ይበፅሖም እዩ። ኩሉ እዚኢታት ንዓና ይመስለናን እምበር ብውሽጢ ውሽጢ ስኒ ኩሉ ስታቲስቲክስ እዮም ዝገብሩ። ይርእይዎ ከዓኒ ኣለዉ። ሓደ ሰብ ካብ ሎሚ ንፅባሕ እንድሕር ዘየለ እቲ ናትኩ ኣካውንት ከይዓፀዎ ዝኸዶ ከዓ እንድሕር ኮይኑ ብብዝሒ እንድሕር ከምኡ ኮይኑ ቁፅሪ ኩሉ ይተሓባበሩ እዮም ከዓኒ። ብዙሕ ግዜ ከዓ እቲኦም ባንክ ብውሽጢ ይተሓባበሩ እዮም። ብሕልፊ ንኣብነት እዚኦም ንሕና ጥራይ ኣይኮናን ከዓ ወፃእተኛታት ምሽ ኣለኩም ካልኦት ከማን እኳ ከም ናትና ኣካይዳ እቲ ያ ኣካይዳ ናትና ኣለዎም ንገሊኦም። ሕጂ ይነጋገሩ እዮም ከዓ። ሕጂ ንኣብነት እንድሕር እቲኣ ባንክ ብብዝሒ ካብ ወፃእተኛታት ፀገም ረኺባ በቃ ኢንተርናል ናቶም ኢንተርናል ሩልስ ይቕይርዎ። ኖ ኖ ድሕሪ ሕጂ በቃ ንከምዚ ዓይነት ሰባት ኣይንህብን ኢና ገንዘብ ክብሉ ይኽእሉ እዮም። ግን ደሓን ኣብ ካልእ ቪድዮ ከዓ ብዝያዳ ከምኡ ክነግረኩም ይኽእል እየ። እንድሕር ደሊኹም ከዓ ብዝያዳ እቲ ምኽንያት ዝበልኹም ትነግሩኒ። ግን ብዙሕ ግዜ ከማን ምኽንያት ክነግሩኻ ኣይደልዩን እዮም። ፐርከ ያ እንታይ ኢሎም እዮም እሞኒ ከቢድ እዩ ንዖም። እወ ወይ ኖ ኖ እዮም ዝብሉኻ። ብዙሕ ከረድኡኻ ኣይደልዩን እዮም። ግን ገሊኦም ከዓ ጥዑያት ኣለዉ ዘረድኡኻ ማለት እዩ። መቸም ኣበየናይ ሸነኽ ወይ ኣበየናይ ከባቢ ከም ትቕመጥ ከዓ እባ ኣገዳሲ እዩ። እዚኣ ከማን ኣብቲ ሓንቲ ቪድዮ ረሲዐ እያ። እሳ ከማን ነጥቢ እያ ዝገርመኩም። ከምኡ ኣይብሉኻን እዮም ብርከ ከም ዲስክሪሚኔሽን እንድዩ። ሕጂ ንኣብነት ኣብቲ ፅቡቕ ናይ ሃብታማት ቦታ እንድሕር ትቕመጥ ኮይንካ ወይ ድማ ኣብቲ ብብዝሒ ድኻታት ዝቕመጥሉ ዘለዉ እሱ ከማን ወሳኒ እዩ። እዚታት ግን በቃ ኣይዛረብሉን እዮም ግን ፍሉጥ እዩ። ብሕልፊ ኣብ በዓል ፈረንሳ ገለ ሕጂ ቶታሊ ዳርጋ ብኸምኡ ጥራይ እዮም ዝኸዱ። በቲ ናትካ ኣድራሻ ጥራይ። ኣብ ጀርመን ከማን ይሕሹ ብብዙሕ በብዓይነቱ ፋክተርስ እዮም ክስታይ ዝገብሩ። ኣብ ፈረንሳ ግን እዚ ሹፋ ዝበሃል የለን። ከከም ዕድልካ እዮም ዝህቡኻ። በቲኣ ሕጂ ንኣብነት ኣብ 16 ኣሮንዲስሞን ዝበሃል ኣሎ ሃብታም ቦታ ኣብ ፓሪስ። እሳቶም ሕጂ ብፀገም የብሎም። በሰንኪ እቲኣ ኣድራሻ ይኣምኑኻ ዝያዳ። እቲኦም ሃብታማት ቪላታት ዘሎ ናይ ፓሪስ እዮም ዝቕመጡ። በዓል እንታይ እዮም ዝበሃሉ፣ ሻቶ ዶ ወይ ሻቶ ሩዥ ዝበሃል ኣሎ። ከምዚ ሓደ እቲ ቦታ ብብዝሒ ጸለምቲ ዝቕመጥሉ፣ ድኻታት ሰባት ወይ ወጻእተኛታት ገለ፣ በቃ ኣንኳይ ባንክ ክሬዲት ክትረክብ፣ ኣብ በዓል ፈረንሳ ስራሕ ክትረክብ ከማን፣ ካብ ከምኡ ኣድራሻ እንድሕር ኮንካ ኖርማል ስራሕ ክትረክብ ከማን ናትካ እምነት ውሑድ እዩ። ይገርመኩም፣ ብኸምኡ እዮም ከማን እቲኦም ጸለምቲ ክንደይ ሻብ ዲሞንስትሬሽን ገለ ዝገብሩ። ብርከ በቲ ናትካ ኣድራሻ በቃ ንዓኻስኒ ከምዚ ያ ክስታይ ናትካ መንነት ይገብርዎ። ግን ኣድራሻ ኣጋጣሚ ኣብኡ እንድሕር ትቕመጥ ኮንካስ ናትካ በደል ኣይኮነን ምሽቶ። ግን ከምኡ ጸገም ኣሎ። ንኣብነት ኣብ ፈረንሳ እዚ ብብዙሕ ክስታያት ይፈልጦ እየ። ብሰባት ድዩ ብክስታይ ከማን፣ እዚ ኣብ ጋዜጣ ገለ ብዛዕባ ከምኡታት ብዙሖም ክስታይ ዘምፁ። መቸም ኣብ ጀርመን ግን ብጠቕላላ በብዓይነቱ ኣርእስቲኦም ፋክቶስ ማለት በብዓይነቱ ነጥብታት እዮም ዝፍትሹ። ሕጂ ኣባና ከዓኒ ብዝያዳ እዮም ዝጥንቀቑ። ከምኡ እዩ ማለት ፈቲና ከምኡ እዩ። እንድሕር ኣብዚ ዓድኻ ኣለኻ ከዓኒ ያ ንዓና ከም ኖርማል ወዲ ዓድስ ኣይኣምኑናን እዮም። ሓቂ ሓይሽ ከምኡ እዩ። በቲ ኣሽምካ ጥራይ ከማን እንድሕር ሚላ ኦዳ ሽሜት እንድሕር ሽምካ ኮይኑ ከማን ሾን ካልእ ክስታይ ኣለዎ። ሓቂ ሓይሽ ግን እንድሕር ገንዘብ ኣለካ ከዓኒ ኦፍ ኮርስ ከም ካልእ ገይሮም እዮም ዝሕዙኻ። ማለት ፍልልይ ኣሎ ማለት እዩ። ብሓፂሩ እቲ ነጥብታት ከዓ ብዙሑ እንድሕር ከም ዝሕቶ ኣለኩም ከዓኒ ጭቡጥ ሕቶ ሕደጉለይ። መታን ኣነ ከማን እቲ ቪድዮ ሽዑ ኣፅፍፍ ኣቢለ ሽዑ ጠርኒፈ ከቕርበልኩም ይኽእል። ከምዚ ብጠቕላላ ዘይኮነስ ከሊኦምኒ እንታይ ኢሎምኹም፣ ክንደይ ሓቲትኩም ምሽ ኣለኩም፣ ሞር ኢንፎርሜሽን እዩ ዘድልየኒ። ብርከ እስኻ እንድሕር ደሞዝካ 2000 ኮይኑ እስኻ ግን 20,000 ትሓቶም ኣለኻ፣ ያ እሞ ከመይ ገይሮም እዮም ክህቡኻ? ባዕልኻ ከማን ክትግምቶ ትኽእል ኢኻ። ማለት እንታይ እቲ ምኽንያት ልክዕ ክብል ኣይክእልን እየ፣ ግን ብጠቕላላ እንታይ እንታይ ከም ዘስተብህሉ ይነግረኩም ኣለኹ ማለት እዩ። ኣብ ካልኣይ ግዜ ከዓ ካልእ ከቕርበልኩም እየ። Thank you ክሳብ ሕጂ ምሳይ ምጽናሕኩም። ባይ።